بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ሓዲርኩም? ከመይ ትኾኑ? ደሓን ክትህልዉ መላእ ዓለም ተስፋ ይገብር። ቀጺለ ንእስ ዝበለት መልእኽቲ ቅድሚ ስራሕ ምኻደይ ከመሓላለፍ ዝደለኹ፣ ሓጻር እያ ክትከውን፣ ቴሌፎን እውን ኣይቅበልን እየ። እታ ኣርእስቲ እውን ርኢኹማ፣ ምክብባር እቲ ዝሓሸ መንገዲ ወይ ድማ ፍትሓዊ ምክብባር እዩ ዘድሊ፣ ቶለረንት እዩ ዘድሊ ክብል ደልየ። በቲ ናይ ዝሓለፈ ቪድዮ ብዙሕ ነገራት ይበሃል ኣሎ፣ ይጸሓፍ ኣሎ። ቀዳምነት ነቶም ናይ ብሓቂ ሓቂ ደጊፎም ዝጸሓፉ ዓቢ ምስጋና ከቕርበሎም ይደሊ። እቶም ተረዲኦም እቲ ነጥቢ ትኽክል ኣይኮነን ኢሎም ከምቲ ኣነ ዝኣመንኩሉ ዝኣምኑሉ ሰባት ብጣዕሚ የመስግን። ካብ ኩሉ ዝጸሓፍኩም፣ እከለ እከለ ከይበልኩ፣ እቶም ደዊልኩም ዘዘራረብኩምን እውን ብጣዕሚ እየ ዘመስግን። እቶም ብውሽጢ ተፈላለየ መልእኽቲ ትጽሕፉ ዘለኹም፣ ጸርፊ ድዩ፣ ብዙሕ ነገር ድዩ፣ ዝንጠላ ድዩ፣ ረስፔክት ዘይብሉ ድዩ፣ ንስኻትኩም እውን ከም ዝበጽሐኒ ክነግረኩም ይፈቱ። ኩሉ ግዜ ሓደ ሰብ እቲ ዝመልኦ እዩ ዘውፅኦ። ከምዚ ዕትሮ ዝመላእኻዮ ዝወፅእ፣ ማይ ተመሊእኻዮ ማይ ትረኽበሉ፣ መዓር ተመሊእኻዮ መዓር ትረኽበሉ፣ ካልእ ነገር ተመሊእኻዮ ከም ዝመላእኻዮ እዩ። ስለዚ ኩላህና እንታይ ተመሊእና ከም ዘለና ኣብ ተፈላለየ ኩነታት ይወፅእ ማለት እዩ። ስለዚ ኣነ ሓንትና ሓንትን ተቃውመይ ግልፅን ግልፅን እያ። ብትግርኛ ኢና ተዛሪብና፣ ብትግርኛ እሱ እውን ተዛሪቡ፣ ተተርጎመ ቋንቋ ኣይኮነን። ንሓቂ ንምሽፋን ትገብርዎ ዘለኹም ብዙሓት ኣክቲቪስት ተጋሩ ይሰምዖ ኣለኹ እየ። ዋላ ኩሉ ኣዳቂቃ ተዘይሰማዕክዎ ይበፅሐኒ ኣሎ። ሓደ ሓደ ነገራት ትብልዎ ዘለኹም መሰልኩም እዩ፣ ክትዛረቡ ንስኻትኩም እውን መሰልኩም እዩ። ከምቲ ኣነ መሰል ዘለኒ ክዛረብ ርእይቶይ፣ ኣነ ግን ናይ ማንም ርእይቶ ኣናኢሰ ኣይኮንኩን ተዛሪበ። ትኽክለኛ ዘይኮነ ግን ትኽክለኛ ኣይኮነን ኢለ ከቐምጦ ስለ ዝደሊ ማለት እዩ። ኣውሪደልኩም ዘለኹ ቪድዮ እውን ብዛዕባ መን ምዃነይ ዝገልጽ፣ 2007 ዝገበርክዎ ኢንተርቪው ናይዛ ዓዲ፣ ጓል 16 ዓመት መፅየ ብዛ ዓዲ። ኣነ ቃልሰይ ንመንነት፣ ንነፃነት፣ ንእኩልነት፣ ምክንያቱ ኣብ ሓደ ሕብረተሰብ ኮንካ ካልኣይ ዜጋ ከይተረኣኻ ልክዕ ከም ማንም ሰብ፣ ምክንያቱ ወዲ ሰብ ኩሉ ክቡር ስለ ዝኾነ፣ ብሃይማኖቱ ክኽበር ኣለዎ፣ ብመንነቱ ክኽበር ኣለዎ፣ ብመልክዑ ክኽበር ኣለዎ፣ ብሕብሩ ክኽበር ኣለዎ ኢለ ስለ ዝኣምን፣ ማንም በዚ ዓይነት እዚ ፈጣሪ ዝሃቦ ዓይነት ክድፈር ከም ዘይብሉ። ኣነ ኩሉ ግዜ ዝቃወም ኣብ ኣይዲዮሎጂን ኣብ ኣተሓሳስባን እዩ ናተይ ተቃውሞ። ንማንም ሕብረተሰብ ዝቃወሞ ኣብቲ ኣተሓሳስብኡ እምበር ከም ህዝቢ፣ ህዝቢ ኢለ ኣይንዕቕን እየ። ህዝቢ ማንም ህዝቢ ይኹን፣ ወላ ነቶም ዝቃወሞም ህዝብታት ከማኒ በተሓሳስብኦም እየ ዝቃወሞ፣ በቲ ትኽክል ዘይገበርዎ። ስለዚ ቀዳማይ ነገር እቲ ታሪኽ ወይ ድማ እቲ ንስኻትኩም ኣነ ካብ ትማልን ናብ ሎምን ተቐይርኩም 180 ደረጃ ንዓይ ክተቐምጡኒ፣ እንታወይቲ እያ፣ እንታይ መንነታ፣ እንታይ ኣጀንዳ ኣለዋ፣ እንታይ ፈጠሮ ዶ ኢልኩም ትዕገርግሩ ዘለኹም ሰባት፣ ኣነ ሓንትን ሓንትን እያ፣ ግልፂ እየ ኢለኩም እኮ ካብ መጀመርታ ኣትሒዘ። ዝሓብኦ ኣጀንዳ የብለይ፣ ምስ ናይ ማንም ካድረ ኣይኮንኩ፣ ማንም ዝመርሖ ሰብ የብለይ፣ ዋላ ኣስላማይ ይኹን ዋላ ክርስትያን ይኹን፣ ኣነ ነብሰይ ጥራይ እየ ዝመርሕ። ኣነ ናይ ባዕለይ ኣተሓሳስባ ጥራይ እየ ዘንፀባረቕ። ኣነ ናይ ሱዓድ ጥራይ እየ ዝውክል፣ ናይ ማንም ተወካሊት ኣይኮንኩን። ንዓይ ኣተሓሳስባ ዝድግፈኒ ሰብ ግን እሰየ፣ ደስ ይብለኒ። ናተይ ኣተሓሳስባ ተኸቲሉ ክኸይድ፣ ማንም ይኹን ማንም ይኹን፣ ኣነ ንዓይ ሃይማኖት ኣይግድበንን እዩ። ኣንቱም ጸበብቲ ኣተሓሳስባ ዘለኩም ግን ኣሃዳውያን፣ ልክዕ ከምቲ ናይ ንሕና ንቃለሶ ዘለና ናይ ህዝቢ ትግራይ ጸላኢ፣ ንስኻትኩም እውን ካብኡ ኣይትንእሱን ኢኹም። ንስኻትኩም ከማን ኣሃዳውያን፣ ሓንቲ ዓይነት ኣተሓሳስባ ዘላትኩም፣ ንዓኻትኩም ዝመስል ሓሳብ ተመጺኡ ባንዳ ክትብልዎ ትጓየዩ፣ ክትጸርፍዎ፣ ክተዋርድዎ ትጓየዩ። እዚ ናይቲ ሕብረተሰብ ኣተሓሳስባ ስለ ዝኾነ፣ ኣነ መጽየ ብሓደ ሌትን ቀትርን ዝቕይሮ ኣይኮንኩን፣ ግን ኣነ ኣይቅበሎን እየ፣ ኣነ ኣይድግፎን እየ። ኣነ እንኳን ዶ ኣብዚ ዓዲ ዴሞክራሲ ዝዓበኹ ሰብሲ 16 ዓመተይ መጽየ፣ ብኩሉ ነገር ተኸበረለይ ሕብረተሰብ። እንደገና ከዓ ኣነ ነቲ ኣብዚ ሕብረተሰብ ኮይኑ ዝነብር ወፃእተኛ ከማነይ ነቲ ናይ ስዊድን ክብርታት ክተኽብር ከም ዘለካ፣ እቲ ዘይወቃዕ ነገር ኣኽቢርናሎም ክንከይድ ኣለና ኢለ ዝቃለስ ሰብ እየ። ዝቃለስ ነይረ፣ ተቃሊሰ ወይ ይቃለስ ኣለኹ ሕጂ ከማነይ። ኣብዚ ናይ ትግርኛ ምስ ኣተኹ እየ ናብዚ ንዓይ ፈሊጥኩምን እምበረይ፣ ኣብ ክንደይ ካልእ ቦታታት ዝነጥፍ ሰብ ዝነበርኩ እየ። ምስ ክንደይ ምሁራት ኣብዚ ዓዲ ምሁራት ኢና ኢሎም ዘይክበሩ፣ ምሁራት ኢና ኢሎም ዘይንዕቁ ክንደይ ፕሮፌሰራት ስዊድን ኮይኖም ከማነይ እቲ ናትካ ፍልጠት እንታይ እዩ፣ ናትካ ፍልጠት ብዛዕባ እስልምና ክሰምዑ ፅን ኢሎም ዝሰምዑኻ ኣኽብሮት ሂቦምኻ ዝኸዱ ሕብረተሰብ እየ ኣነ ዝፈልጥ። ስለዚ እዚ ናይ ኣተሓሳስባ ሽግር ስለ ዝኾነ፣ ናይ ኣብቲ ሕብረተሰብ ኣረኣእያ ዘለና ሽግር ስለ ዝኾነ፣ ንስኻ ንዓይ መንነተይ ክትውንነኒ ኣይትኽእልን ኢኻ። ንስኺ ንዓይ መንነተይ ክትውንንኒ ኣይትኽእልን ኢኻ። ኣነ ትግራወይቲ ኣስላመይቲ ኢለ ስጋብ ዝኾንኩ ማንም መፂኡ ንዓይ እስኺ ክተማርፀኒ ኣይክእልን እዩ። ልክዕ ከምዘን ክልተ ዓይነይ፣ ሓንቲ ዓይኒ ክጥፍእያ፣ ሓንቲ ዓይኒ ክጥራይ ረኣይ ክብለኒ ሰብ ዘይክእል፣ ከምኡ እዩ ንዓይ። መንነተይ ኩሉ መንነተይ እዩ። ሓደ ሓደ ከማርፅ ኣይክእልን እዩ። ኣነ እቲ ዝገርመኒ ድማ ንስኻትኩም ማዕተብኩም ጋና ንእሽተይ ቆልዓ ከሎ፣ ጋና ቤተ ክርስቲያን ወሲድካ ዝጥመቕ ቆልዓ፣ ንምንታይ ዲኹም ትጥምቕዎ? ንምንታይ ቆልዓ ይጥመቕ? ናይ ባዕልኹም መንነት ስለ ዘለኩም፣ በቲ ሃይማኖትኩም ስለ ትገብሩ ይኽበረልኩም። ኣስላማይ ናይ ኩሉ ሃይማኖት እዩ ዘኽብር ከም ትግብኡ። ናይ ማንም ሃይማኖት ክፀራረ ይግብኦን። ምክንያቱ ንዓና ሕና ከምኡ ኢና ተባሂልና፣ ከምኡ ኢና ተኣዚዝና። ንስኻትኩም ኩሎም ቶም ኣንብያታት ናትኩም ኣንብያታት ናህና እዩ። ኢየሱስ ተኾነ ዒሳ ተኾነ ናህና ነቢ እዩ። ማርያም ተኾነት ማርያ ናህና ማርያ እያ፣ መርየም እያ። ስለዚ ኩሉ ኣኽቢርና ኢና ንኸይድ። ወላ እኳ ሓደ ዓይነት ኣተሓሳስባ ተዘይሃለወና ተኸባቢርና ክንከይድ ኣለና ኢና ዝኣምን ሃይማኖት እዩ ዘለና። ኤክስትሪሚስት ናይ ማንም ኣይድግፍን እየ። ሪኢኹም ኢኹም ድማ ኣብዚ 10 ወርሒ ካብ ማንም ንላዕሊ ነዞም ኩሎም ተቃወምክዎም፣ ዘይደገፉ፣ ነዚ ንኣብይ ኣሕመድ ዝደገፉ ወይ ድማ ንህዝቢ ትግራይ ይጭፍጨፍ ኣሎ ኢሎም ዘይተቃወሙ መጀመርታ ኣነ ድሮ ደምሲስኩሞ፣ ድሮ ደምሲስኩሞ፣ ድሮ ታሪክ ተቀይሩ ትፍትኑ ኣለኹም። ኣነ እኮ ቪድዮታተይ እኮ ዓመት ዕለት ኣይገበረን እዩ ኣሎ እኳ እዩ። ካልእ ይትረፍሲ ደዊልናላሲ ንዓና ክተዛርበና ኣይትፈቅደናን ዝበልኩም ሰባት ብጣዕሚ ትሕዝኑ ኢኹም። ኣክቲቪስት ከም በዓል ከብዲ፣ ከብዲ ኣብዚ ናተይ ቪድዮታት መፂኡ 40 ደቂቕ ዝዛረበሉ፣ ዳርጋ ሰዓት ዝዛረበሉ ኩሉ ቪድዮታት ክተመሊሱ ይረኣዮ። ኣነ ንማንም ሰብ መሰል ሂበ እንዲኦም ብጣዕሚ እየ ዝስከፍ። ዘረብኡ ከይወደእሲ ከቋርፆ ሰብ ደስ ኣይብለንን እዩ። ካብ ብሕጂ ግን ፅቡቕ ትምህርቲ ኢኹም ትብና ዘለኹም። ከምቲ ንስኻትኩም ትገብርዎ ክንገብር ከም ዘለና እዩ። ስለዚ ኣነ እቲ መንነተይ ናሃተይ ማንም ንዓይ ክውንነኒ ኣይክእልን እዩ። ንሕና እቲ ተሸጊርኩም ዘሎ ሕጂ እንታይ እዩ ከም ዝርድኣኒ ዘሎ፣ ፍፁም ትግራዋይ ኣስላማይ ከምዘየለ ኣቕሚጥዎ እንዳሃለወ ሰብኣይ እዚ ካልእ ይትረፍ ክትሓዝኑ ይግባኣኩም ነይሩ እምበር ኣነ ንወንጀለኛታት ዝከላኸል ኣይኮንኩን እየ። ወንጀለኛታት ኣይተኸላኸልኩን እየ። ወንጀለኛታት ኩሎም ወንጀለኛታት እዮም። እቶም ፅሑፍ ዘውረዱ ከዓ ኩሉ ናብ ትግራይ ዝኣተወ ኤርትራ። እሱ ግን እዚ ሰብ እዚ ግን ሰምዕዎ ኢኹም እንደገና። ኣነ እንዲኦም ከስማዓኩም ካልኣይ፣ ምክንያቱ ኣብቲ ካልእ ቪድዮታት፣ ኣብቲ ዝሓለፈ ቪድዮ ናቱ ከቕርቦ እንዳተገባኣኒ እቲ ቪድዮ ስለ ዘውረድክዎ ኢለ ኣየስማዕኩምን። እታ ዘረባ ግን ክትስማዕ ኣለዋ እንደገና፣ ምክንያቱ ንታሪኻ እውን ክትተርፍ እያ። ንዓኣስ ተርጎምቲ ኮንኩምስ ተኸላኸልቲ ኮንኩምስ፣ ተኸላኺላትሎም ንጥባሕ ጥባሕ ኢልኩም ክትዛረቡ ብጣዕሚ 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 ዝገርም እዩ። በቲ ሓደ ወገን ከዓ ዝገርም ኣይኮነን። ኣነ ካብ መጀመርታ ኢለኩም እየ፣ ኣነ ናይ መርገፀይ ሓቅን ሓቅን እያ። ማንም ጌጋ ዝገበረ ንዓይ ኩሉ ሓደ እዩ። ትግራዋይ ይኹን ካልእ ዓሌት ይኹን ዋላ ገለ ይኹን ብዘይግድስ፣ ኣነ ድማ ውልቀ ሰብ ንዑ እየ ውልቀ ኢለዮ። ውልቀ ስለ ዝኾነ ንዕኡ ብውልቀ ኢና ተዛሪበ ብዛዕባኡ እምበረይ፣ ብሃገር ደረጃ ኣይኮነ፣ ንኩሉ ትግራዋይ ወኪል ኣይኮንኩን፣ ንዑ ጥራይ። ስለዚ እታ ናቱ ንስማዓያ። ጎንፂ እዚ ናይ ስልጣነ ጎንፅታት፣ ናይ ክብርታት ጎንፂ፣ ጎንፂ እዚ ናይ ስልጣነ ጎንፅታት፣ ናይ ክብርታት ጎንፂ። በዚ ብሰሜን ብኤርትራ ክትመፅእ ከለኻ ከዓነ ብዙሓት እዮም ተመኡ ዘለዉ ኢንተረስት ዘለዎም። እቶም መታሕት ዝበሃሉ ኣብ ትግራይ መፂኦም ፍሉይ ዝኾነ ግፍዒ ዝፈፀሙ። ጎንፂ እዚ ናይ ስልጣነ ጎንፅታት። ሓንሳእ። ጎንፂ እዚ ናይ ስልጣነ ጎንፅታት። ይረኣይ ደሎ? ናይ ክብርታት ጎንፂ። በዚ ብሰሜን ብኤርትራ ክትመፅእ ከለኻ ከዓነ ብዙሓት እዮም ተመኡ ዘለዉ ኢንተረስት ዘለዎም። እቶም መታሕት ዝበሃሉ ኣብ ትግራይ መፂኦም ፍሉይ ዝኾነ ግፍዒ ዝፈፀሙ ማለት እዩ። እዞም ብጣሕ እዮም ዘለዎም፣ ብጣሕ ብጣሕ ዘለዎም ማለት እዩ። ቤት ዓሜት ገልመለ ዝበሃሉ፣ ኣብኡ ዘለዉ ኩረት ምረት ስያት ሓይልታት ሻዕብያ ኣኪቡ ብደንቢ ወዲቡ ንህዝቢ ትግራይ ንምንፃት ማለት ተጠቒሙሎም እዩ። ንሳቶም ግን ናይ እስላሚክ ኣክራሪ ዓረብ እስላሚክ ኣክራሪ ኣተሓስባ መክረራይ ዝኾነ ማለት እዩ ኣተሓስባ ስልጣነን ሒዞም እዮም ናባና ኢምፖዝ ክገብሩ። ስለዝኾነ እውን ቤተክርስትያንና ብዘይ ስግኣት ከይዶም ኣትዮም ድላዮም ዝገብርሉ ዝሸንሉ ዘጥፍዎ ዘፍርስዎ እቶም ታወትና እውን ዘብልዎም ዘቃፅልዎም ነቕሽቲ እውን ዝሓርዱ ኩሉ ነገር ዝገብሩ ናይ ስልጣነ ጎንፂ ዓረባዊ እዩ። ተመለኻኽታ ንሱ እዮም ናባና ኢምፖዝ ክገብሩ። እቶም ኣብ ኤርትራ ዝፀንሑ ተጋሩ ንኦም እናዓብለሉ እናዓብለሉ መፂኦም ንኣና ከዓነ ክንጠፍእ ኣለና ማለት እዩ። ኤርትራ ዝበሃል መንነት ከዓ ክሃንፁ ሒሕ ይብሉ ኣለዉ ማለት እዩ። ስለዚ ትግራዋይ እንተሃልዩ ትግራዋይነትን ኤርትራውነትን ሓቢሮም ይጓነፁ እዮም ክልቲኦም ብኮንሴፕት ደረጃ ማለት እዩ። ሓድሽ መንነት እዩ። ስለዚ ኣብ ኤርትራ ዝነበረ ትግራዋይ መንነት ኣጥፊኡ ዝህነፅ ዘሎ መንነት እዩ። ኣብዚ ዘሎ ከዓ ከጥፍእ ኣለዎ። ኣብ ጎረቤቱ ትግራዋይ ኢሉ ነቲ ኣብ ኤርትራ ዘሎ ትግራዋይ እውን ክስሕብ ዝኽእል ኣትራክት ክገብር ዝኽእል መንነት ክህሉ የብሉ፣ ክጠፍእ ኣለዎ ማለት እዩ። ስለዚ ሲቪላይዜሽናል ያ እዚኣ እታ ዘረባ እዛ ኩሉ ትብል ዘላ እዚኣ እታ ዘረባ ነዚኣ ሲ ተርጓማይ ኣየድልየናን እዩ። ብትግርኛ እዩ ተዛሪቡ ተረዲኡና ኣሎ እታ ዝብላ ዘሎ ዘረባ። ናይ ስልጣነ ጉዳይ ዝብሎ ዘሎ እቲ ነጥቢ ኣነ ኣብታ ፎኩስ ዝገበርክዋ ከማነ ኣብታ እስልምና ምእታዊ እዩ። እቲ ካልእ እውን ብዙሕ ነገር ክበሃለሉ ዝግባእ ጉዳያት እዩ። ካልኣይ ድማ ኣስላም ከም ዘየለና ኣብ ትግራይ እሳቶም ንክርስትያን ጥራይ መፂኦም ከም ዝቐተሉ ቤተክርስትያን ጥራይ ከም ዘፍረሱ ጌርካ ከቐምጦ ንምንታይ? ኣስላማይ ከየለን ድዩ? ኣስላማይ ከይተጎደን ድዩ? ኣውሪድኩሞ ሕጂ፣ ሕጂ ዳ ኣውሪድኩሞ ኣብ ቪድዮታት ሕጂ ኣስላም እውን ተወቂዑ ኣለዉ ተቐተሉ ኣለዉ ኢልኩም ኣምፂኹሞ። እሞ ከምኡ ኢሉ ዶ ተዛሪቡ እዩ ንሱ? ስለዚ ኣስላማይ ትግራዋይ ሲ ንምንታይ ይዛረብ ወፂኡ? እንታይ ዓላማ ኣለዎ? ዓለም ለኸ መግለጫ ዘውፅኦ ስለ ዘውረድኩ ኣብ ናተይ ፌስቡክ ንዓይ እኮ ብዙሕ ሰብ ይልእኸለይ ኣብ ፌስቡክ እዚ ኣውርዱልና ዝብሉኒ ኩሉ ግዜ ይውርድ እየ። እንታይ ሓድሽ ነገር ኮይኑ? ዓለም ለኸ ተመስረተ ድማ ሕጂ እዩ ምዘናይ ትግራይ ተታሓዘ እዩ። ዓለም ለኸ ሙስሊም ተጋሩ ኢሎም ዝመስረትዎ ካልኦት እዮም ከማነ ኣነ ኣብኡ የለኹም ከማነ ዝመስረትዎ ሕጂ ንሕና ተጋሩ ኣስላም ምክንያቱ ኣብቲ ናብቲ ንኸይድ ስለ ዝነበርና ናይ ባዕልና ናይ ሃገርና ክንገብር ኢልና ኢሎም ዝጀመርዎ ኣይፍቀደና እንዲ ከምኡ ክንገብር። ኣንቱም ኤክስ ኢልኩም ዘውረድኩሞ ዓለም ለኸ ሙስሊም ኢሉ ትግራዋይ ክገብር ኣይፍቀዶን እዩ። ኤክስ ኣይፍቀዶን እዩ። ኤክስ ጌርኩም ተውርድዎ ዘለኹም እሞ ትግራዋይ ኮይኑ ሲ ብሃይማኖቱ ክኸበረሉ የብሉን ማለትኩ ዲኹም ንስኻትኩም? ንስኻትኩም ናብቲ ሓደገኛ ነጥቢ ትወስድዎ ዘለኹም ንስኻትኩም እምበር ኣነ ኣይኮንኩን። ኣነ ብፍጹም ሓድነት ናይ ትግራዋይ ናይ ዘሎ ቃልሲ ፍጹም ክትንከፍ ዝደሊ ሰብ ኣይኮንኩን። ምክንያቱ ኣነ ምንም ኣጀንዳ ካልእ የብለይን። ብመሰለይ ዝመፀኒ ግን ኣይቅበሎን እየ ኣነ። ከም ማንም ትግራዋይ ይቀበሎ ኣክሰፕት ይግበሮ ገለ ትብሎ ኣይብሎን እየ ኣነ ግና። ምክንያቱ ኣነ ከም ማንም ኣይኮንኩን። ኣነ ናይ ባዕለይ ናይ ነብሰይ እየ ዝውክል። ኣነ ትግራወይቲ እየ። ኣይንብርከኽን እየ። ከምቲ ትግራዋይ ዘይንብርከኽ ኣይንብርከኽን እየ ኣነ ከዓኒ። ነቲ ናሃትኩም ኣሃዳዊ ዝኾነ ኣተሓሳስባ ኣይንብርከኽን እየ። ንስኻትኩም ግን በቲ ናትኩም ኣተሓሳስባ ጥራይ ክትቀበሉ ክትገብርዎ ደሊኹም ሰብ ንሱ ጥራይ ንስኻትኩም ዝደለኽዎ ትሕቲ እግርኹም ጌርኩም ክተንብርዎ ኣይከውንን እዩ ከምኡ። እዚ ንባዕሉ ናይ መሰል ቃልሲ እዩ። ኣነ ቅድሚ ሕጂ ከዓ ነጊረኩም እየ። ኣግኣዝያን ኢልኩም ምስኡም ትሰርሑ እንድሕር ኣለኹም ኮንኩም ኣፍልጡና፣ ኣፍልጡና። ኣነ እውን ቃልሲ ናተይ ኣቕጫጫ ቃልሲ ክቕይሮ እኮ ኢለ ቪድዮ ሰሪሐልኩም እየ። ኪዱ ስምዕዎ እንተደሊኹም። ምንም ኣነ ዝሓብኦ ነገር የብለይን። ዝፈርሖ የብለይ፣ ዝሓብኦ የብለይ። ካብ ማንም ዝፀበዮ ከዓኒ ሞጎሳ፣ ላይክ፣ ኮመንት፣ ገንዘብ ናይ ዩቱብ የብለይ። ሰሪሐ ዝበልዕ ክልተ ስራሕ ሰሪሐ ዝነብር ሰብ እየ። ካብ ማንም ኣይፅበይን እየ። ስለዚ መብቲ ናይ ሰብ ክኽበረሉ ኣለዎ ኢለ ስለ ዝኣምን ግን ኣብዚ ቃልሲ ዝገብሮ ዝነበርኩ ኣብ ስዊድን እውን ከምዚ ሕጂ ኣውሪደልኩም ዘለኹም ናይ ራድዮ ኢንተርቪው ኣቲኹም ክትሰምዕዎ ትኽእሉ ኢኹም። እንታይ ኢለ ዝዛረብ ከም ዝነበርኩ ኣቲኹም ብካልእ ቋንቋ ተርጒምኩሞ ብስዊድን ቋንቋ እዩ። እቶም ስዊድን ኣብዚ ዓዲ ኣብ ስዊድን ዘለዉ ሰባት ድማ ይስምዕዎ ብስዊድን ቋንቋ። ኣነ ሕጂ ኣብዚ ሓድሽ ነገር ኣይኮንኩን ኣነ ዝሰርሕ ዘለኹ። ናይ ትግራይ ህዝቢ ተጣቢቐ ተወፃኹ ሓድሽ ነገር ኣይኮነን ንዓይ። ካብ መጀመርታይ ከምኡ እዩ ጉዕዞ ናተይ። ንሓቅን ንመሰልን እንዳተቃለስኩ እየ መፅየ። በደል ኣይቅበልን እየ። ጋና ኣብ ገዛይ ኣብ ገዛይ ኣብ ቤተሰበይ በደል ዘይቀበል ሰብ እየ። ስለዚ ማንም ሰብ ማንም ካብ ማንም ዝበልፅ ኣይኮነን። ኩላህና ደቂ 9 ወርሒ ኢና። ንሕና መሪፅና ኣይኮናን ተጋሩ ኣስላም ኮይንና። ሃገርና ኣብኡ ረቢ ፈጢሩና። ሃገርና እያ ልክዕ ትብፅሓና እያ፣ ከምቲ ንዓኹም ትብፅሓኩም። ከም ካልኣይ ዜጋ ጌርኩም ክትርእዩና ኣይንደልን ኢና። ኣንቱም ኣሃዳዊ ኣተሓሳስባ ዘለኩም፣ ፅሑፍ ዘውረድኩም፣ ስፔሲፊክ ንዓኻትኩም እየ ዝብለኩም ዘለኹ። ስፔሲፊክ ኣንቱም ኣግኣዝያን ኢና። ኣግኣዝያን ንሕና፣ ኣግኣዚ ናይ ቀደም ታሪክ፣ እወ፣ ናይ ትግራይ ታሪክ እዩ። ኣክሱማውያን ልክዕ ከምቲ ስኻትኩም ኣክሱማውያን ኢና ንሕና እውን። እቲ እስልምና ዝመፀ ካብ ምንታይ መፅኡ? እቲ ክርስትና ዝመፀ ድማ ካብ ቤተል መቅድስ፣ ካብ ፈለስጢን፣ ካብ እስራኤል ዘሎ ሕጂ ይመፂኩም። ዓረባዊ ኣተሓሳስባ ገልመ ትብሉ፣ ደቂ ግብፂ መፂኦም፣ ደቂ ሶርያ መፂኦም፣ ብዓረብኛ መፂኦም እዮም ክርስትና ምሂሮምኩም። ልክዕ ከምቲ ንዓና መፂኦም ዘምህሩና፣ ልክዕ ከምቲ ንዓና ኣስላም ዓረብኛ ሒዞም ዝመፁና። ንሕና ንዓረብ ኣይንብል ንኻልእ እዩ። ንሕና እስልምና እዩ ዝምልከተና ንዓና። ዓረብ ናይ ባዕሉ ኣለዎ፣ ብሃይማኖት ተደልዩ ይቃለስ፣ ብካልኡ ይቃለስ፣ ነናቱ ኣለዎ። ንሕና ንዓና ዝምልከተና ግን እቲ ሃይማኖት ንኩላህና ዝምልከተና እዩ። እንታይ ኣምሲሉ ብዛዕባ ሃይማኖት ኣምፂኡ ኣክራሪ ኣስላም ኩሉ ዝግበር ዘሎ ሕጂ ናይ ሃይማኖታዊ ቃልሲ ጌርኩም ክተቕርብዎ ትደልዩ ኣለኹም ገሊኹም ሰባት። ናይ ሃይማኖታዊ ቃልሲ ኣይኮነን ናይ ትግራይ። ንሕና ንፈልጥ ብተጋሩ ምዃንና እዮም ዝቃልሱና ዘለዉ፣ ኣብኡ ጥራይ ክኸውን ዘለዎ። ስለዚ ኣንቱም ክትቀያየርዎ ትደልዩ ዘለኹም፣ ሓደ ሰብ መብቲ ከም ዘይብሉ፣ ንስኻትኩም ጥራይ ዝደለኹሞ ክዛረብ ትደልዩ፣ ኣነ ከምኡ ዓይነት ኣይኮንኩን። ስጋብ ሕጂ ኣነ ነዚ ጀነራል ተኽለ ብርሃን ዝበሎ ዘረባ እዩ ኣነ ተቃውመ። ንኩሉ ትግራዋይ ኣጠቓሊለ ኣይኮንኩን። ንስኻትኩም ግን እንታይ ዘይበልኩም፣ እንታይ ዘይተዛረብኩም፣ እንታይ ዘይፀሓፍኩም፣ ሽግር የብሉን። ምክንያቱ ንመብቲ ፍትሓውያን እንድሕር ኮንኩም ከም ትብልዎ፣ ፍትሓውያን እንድሕር ኮይኑ፣ ትግራዋይ ፍትሓዊ እንድሕር ኮይኑ፣ እዚ ነገር እዚ ክቕበሎ እውን ኣይግባእን እዩ። ምክንያቱ እሱ ንሓደ ሃይማኖት ኣልዒሉ ንሓደ ሃይማኖት ዘትሕት ዘሎ ሰብ እዩ። ንሕና ኣሕዋትና ትግርኛ ተዛረብቲ ኣብ ኤርትራ ኢሉ እዩ ተዛሪቡ። እታ ኤርትራ ትብልዋ ዘለኹም ድማ ባዕልኩም ዝፈጠርኩማ ዳ እምበር ማንም ዝፈጠራ ኣይኮነን። ትማሊ ባዕልኻትኩም ሃገር እያ ኢልኩም፣ ትማሊ ኣብ ናይ ህወሓት ቃልሲ ብናይ ኤርትራ ልኡላውነት ከይኣመንካ ኣይትቃለስን ዝበሃል ዝነበረ ሓድሽ ነገር ድዩ? ንሕና ዲና ኣምፂናዮ? ባዕልኩም ዘምፀኹሞ እንድዩ። እንታይ ንዓና ሕጂ ትብሉና? ኤርትራዊ መንነቱ ትግራዋይ ክኸውን ኣለዎ፣ እዚ ንዓና ኮንፊውዝ ትእትዉ ዘለኹም ንስኻትኩም ኢኹም። ኤርትራዊ 130 ዓመት ዝገበረ ኤርትራዊ መንነት ኣሎ፣ ንሕና ንፈልጥ። ሕጂ መፂኹም ተጋሩ እዮም ትብሉና ኣለኹም። ተጋሩ ኣሕዋትና ይብል ኣሎ ንሱ። እቶም ናይ ትግራይ ኣስላም ከ ኣሕዋቱ ደይኮኑን እዮም? ዝቕተሉን ዝጨፍጨፉን ዘለዉ? ኣብ ሓንቲ ላይቭ ትዛረብ ዝነበረትስ ጥራይ ክርስትያን እዮም ዝቕተሉ ዘለዉ፣ ጥራይ ክርስትያን ተደፊረን ኢላ እኮ እያ ትዛረብ ነይራ። ከምዚ ነዊሕ እዋን ተጓዓዝኩምሉ፣ ካብ ናይ ሜድያ ደደቢት ጀሚሩ፣ ካብ ናይ TMH ጀሚሩ ነዊሕ እዋን ኢኹም ተጓዒዝኩም። 10 ወርሒ ሰሚዕናዮ ኢና። እዚ ሓድሽ ነገር ኣይኮነን። ግደፉ ኢልና ነቶም ዝምልከቶም ሰባት ብውሽጢ ተዛሪብና፣ ኣብ ዙም ኣኼባ ተዛሪበ። ግደፉ፣ ጌጋ እዩ ዝግበር ዘሎ፣ ፅቡቕ ኣይኮነን፣ ናብ ካልእ መልክዕ ኣይትውሰድዎ ኢለ ተዛሪበ እየ ኣነ። ስለዚ ኣነ ዝዛረቦ ዘለኹ ንከባበር። ማንም ሃይማኖት ካብ ማንም ሃይማኖት ኣይበልፅን እዩ። እሳቶም እኮ ውሕዳት እዮም ኣብ ትግራይ። እወ ውሕዳት ኢና። እሞ ውሕዳት ስለ ዝኾንና ሲ ክንጭፍለቕ ኣለና ማለት ድዩ? ከምኡ ኢልኩም ትዛረቡ ዘለኹም ገሊኹም ሰባት ውሕዳት ስለ ዝኾንናስ ኣፍና ክንሕዝ ኣለና ማለትኩም ድዩ? እዚ ደኣ እሞ ናይ መሰል ናይ ፍትሓውያን ዘይኮንና፣ እዚ ደኣ ናይ ዲክታቶር እንድዩ። ኣብይ ኣሕመድ እስካብኡ ሓሊፉ ደኣ እንታይ ገይሩ እዩ? ኣነ ትግራዋይ ስለ ዝመፀ ዲክታቶር ኮይኑ ክቕበሎ ኣለኒ? ኣይቅበሎን እየ። ዲክታቶር ዲክታቶር እዩ ንዓይ። ኣስላማይ ይኹን፣ ክርስትያን ይኹን፣ ትግራዋይ ይኹን፣ ኣምሓራይ ይኹን ዲክታቶር ዲክታቶር እዩ። ስለዚ እዚ ዘይኮነ ታሪክ ኣዛባሪቕካ ከምዚ እንዲ ነይሩ፣ ከምዚ እንዲ ነይሩ ኢልኩም፣ ያ። ብትግራዋይነት ከም ዘይኮነ ኢልኩም ተቕምጥዎ ዘሎ ናትኩም ምርጫ እዩ። ግን ይፈልጥ እየ ብምሉእ ህዝቢ ትግራይ ከም ዘይኮነ፣ ኣተሓሳስብኡ ከም ዘይኮነ ከዓ ከምኡ ይፈልጥ እየ። ስለዚ ሕጂ እውን ባዕልኻትኩም ኣይተባርዕዎ፣ ኣይተቃፅልዎ። ንስኻትኩም ኢኹም ከምኡ ትገብሩ ዘለኹም። ነዚ ሰብ እዚ ይቅርታ ክሓትት እዩ ዝግብኦ ደኣ እምበር፣ ንስኻትኩም ተወሲኩም መሊስኩም ከቕርቡ ክትብሉ ከለውኩም ግን ናብ ካልእ ኣተሓሳስባ እዩ ዝወስድ። እዚ ከዓ ፅቡቅ ኣይኮነን። ነቲ ቃልስና ይኹን ነቲ ህዝብና ይኹን ጠቃሚ ስለ ዘይኮነ፣ ክንከባበር ኢና ዘለና። ሓደ ብላዕሊ ኮይኑ፣ እቲ ሓደ ብታሕቲ ተፀቂጡ ኮይኑ፣ እስኻትኩም ግን ከምኡ ኢኹም ጌርኩም። ኣብቲ ናተይ ዝረኣኽዎ ከማን ከምኡ ኢኹም ጌርኩም። ኣብቲ ናሃተይ ከምኡ ኢኹም ጌርኩም። በቃ ሹም ምጥፋእ፣ በቃ ድሮ ታሪክ ፋይል ምቕያር ጀሚርኩም። ኣብ ክልተ መዓልቲ፣ ሰለስተ መዓልቲ። ብጣዕሚ ዝገርም እዩ። ብጣዕሚ ዝሕዝን እዩ። ምክንያቱ ዲሞክራሲ እንታይ ምዃኑ ኣይትፈልጥዎን ኢኹም ማለት እዩ። ኣብ ዲሞክራሲ ኣተሓሳስቦ እኮ ብዛዕባ ኩሉ ነገር ክትዛረብ ይፍቀደካ እዩ። ብዛዕባ ኩሉ ነገር ክትመያየጥ ትኽእል ኢኻ። ጥራይ ምክብባር ክህሉ ኣለዎ። ኣነ እቲ ካልእ ሓሳብ ንዕኡ እውን ንምንታይ ይብል ኣሎ፣ እዚ ከምዚ ዓይነት ዘልዕል ኣሎ ኢለ እምበር ክዛረብ የብሉን ኢለ ኣይኮንኩን ዝኽልክሎ ዘለኹ። እቲ ዘረባ ተዛረብዎ ግን ምክንያቱ ነፃነት ክበሃል፣ ዲሞክራሲ ክበሃል፣ ኣነ እቲ ነፃነተይ ንኻልእ ሰብ ዝጎድእ እንድሕር ኮይኑ ክግደብ ኣለኒ። በቃ እቲ ነፃነተይ ኣብቲ ንኻልእ ዘይጎድእ እዩ ጠጠው ዝብል። ስለዚ ብከምኡ መልክዕ ስለ ዝኾነ፣ እስኻትኩም ብካልእ መልክዕ ጌርኩም ተቐሚጥዎ ክነግረኩም፣ ኣነ ናይ ማንም ካድረ ኣይኮንኩ፣ ናይ ማንም ኣጀንዳ ኣይኮንኩ። ኣሰራርሓይ ካብ ቀደም እንኳን ዶ ንናይ ፖለቲካ ፖለቲከኛ ዘይኮንኩ፣ ንናይ መስጊድ ንኻልእ ከማነ ኣነ ኣብ ትሕቲኦም ኮይነ ናሃቶም ተኣዚዘ ሰሪሐ ኣይፈልጥን፣ ዋይ ሰርሕ ንመጻእ ከማነ። ስለዚ ኩሉ ትግራዋይ ኣስላማይ ናይ ባዕሉ ተወኪሉ ዳ ክቃለስ ኣሎ እምበር ኣነ ናይ ባዕለይ እየ ዝቃለስ ዘለኹ። ኩሉ ትግራዋይ ከምቲ ልክዕ ንመንነቱ ዝቃለስ ዘሎ ንሃይማኖቱ እውን ይቃለስ እዩ። ምክንያቱ ብሃይማኖት ጀኖሳይድ ዝመፅእ ኣይንድግፎን ኢና፣ ብመንነት ዝመፅእ ጀኖሳይድ ኣይንድግፎን ኢና። ኣብ ናይ ሃይማኖት ጀኖሳይድ ከዓ ኣብ ዓለም መሊኡ ንሪኦ ኣለና፣ መሊኡ ንሪኦ ኣለና። ስለዚ ናብኡ ክመፅእ እዩ እንድሕር ትብሉ ኢልኩም ትሓስቡ እንድሕር ኮንኩም፣ ፅቡቅ ኣይኮነን፣ ትኽክል ኣይኮነን ዝመፅእ። እዚኣ ክብለኩም ደልየ፣ ትድውሉ ኣለኹም። ምክንያቱ ኣነ ቴሌፎን እንዳተደወለ ድማ እዚ ኩሉ ሓሳብ እንዳሃብኩ፣ እዚ ኩሉ ንሰብ ብሰብ ፍርቂ ሰዓት እንተኣሽሙ እንዳሃብኩ፣ ከይትህበና። ናይ ትማሊ መቃልሕ ትግራውነት ፀዊዕኻኒ ነርካ፣ ክኣቱ ሕራ ኢለካ፣ መጠረሽትኡ ግን ርእሰይ ሓሚመ መፅአ ደቂሰ፣ ተወዲኡ። ምንም እንተኣሽሙ ዘብል ኣይኮነን። ኣቲኻ ተዛረብካዮ ድማ ሰሚዐዮ። ስለዚ ሲ ንስኻትኩም ንዑ ተኸላኺልኩም ምዝራብኩም ብጣዕሚ ዝሕዝን እዩ። እስከ ክንደይ ኣሎ ሰዓት? እወ፣ ሓደ ኸ 2 ደቂቃ ክህብ ይኽእል እየ። ሃሎ። መርሓባ ሳቢ፣ ኣነ እኳ ብዙሕ ኣይሰማዕኽዎን። እወ። እንታይ ከመይ ተቃዊሞም ድም ይሆኑ እስላም ኢሎም ዘይተዛረቡ ድንሂ ከመይ እኒሂ? ኖ፣ ኖ፣ ማዕለሽ፣ ኣነ ሓንቲ ግዜ የብለይን ሕጂ ክገልጸልኪ፣ ክብርቲ ሓፍተይ። ስምዕዮ ንቐደም፣ ድሕሪ ሓሳብ ኣለኪ፣ እዚ ግን፣ ሕሽ። ምክንያቱ 2 ደቂቃ ንኽህብ ደኣ እምበረይ፣ ክገልጽ ኣይኽእልን፣ ክወጽእ እየ ናብ ስራሕ ከይደ። ዘለኹም ሓደ ሓደ ግን፣ ኣብ 1 ደቂቃ ወይ 2 ደቂቃ ትዛረቡ። 2 ደቂቃ ከይበዝሐት። ሄሎ፣ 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 ሄሎ። ንእሽተይ ሃብኒ እሞ፣ ንእሽተይ ሃብኒ። 2 ደቂቃ፣ ኖ፣ ኖ፣ 2 ደቂቃ፣ ምክንያቱ ክወጽእ እየ ናብ ስራሕ ከይደ። ሓንቲ ትኽክል ይኸስኺ። ያ። እዚኦም ጀነራል ተጋጊ ማለት ኣምላኽ ኣይኮነን። ያ። ተተጋጊ ሲ መዓት ጀነራላት ከማን ንኣቢ ዝድግፉ ኣለዉ። ሕማቕ ጀነራል እንተኮይኑ ሕማቕ እዩ። ያ። ጥባሕ ጥባሕ ዝብል ሲ ፈራሕ ሲ እንታይ ዝበሃል? ናብ እዚኦም ሓሰው ትበል እዮም ኩሎም እዚኦም፣ ነዚ ጀነራል ዝድግፉ ዘለዉ። ድሕር ሕማቕ ኮይኑ ጀነራል ይንቀፍ። ጥባሕ ያ። ወሪድዎም ጥባሕ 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 ሓደ ኣብ ሽሕ የለን። ሓሰው ትበል እዮም። ኩሎም ትግርኛ ጸላእቲ ህዝቢ ትግራይ። ኩሎም ትግርኛ። ኣምሓሩን ህዝቢ ትግርኛን እዮም ጸላእቲ ናይ ተጋሩ። ኣበይ ዘለዉ ጥባሕ ጥባሕ? እዚኦም ብምሉኦም ንዓኽ ዝነቕፉ ዘለዉ ሓሰው ትበል እዮም። ሓሰው። ብጣዕሚ ዘሕርቕ እዩ። ብጣዕሚ ዘሕርቕ። ጀነራል ዝኣክል ከምዚ ኢሉ ክዛረብ። ጥባሕ ጥባሕ ኢልካ ብጣዕሚ ዘሕርቕ እዩ። ጀነራል ስለ ዝኾነ፣ ተቓላሳይ ስለ ዝኾነ፣ እንድሕር ተጋጊ ኣለዉ እንዶ መዋእሎም ንትግራይ ተቓሊሶም፣ ሕጂ ምስ ኣቢ፣ ምስ ሓሳዊ ሰብኣይ ዝወገኑ ኣለዉ። ወረገይ ስምዓኒ ክነግረካ፣ ዘቕምጥዎ እሳቶም ሲ ኣብ ናይ ትግራይ ቃልሲ ቅድሚ ሕጂ 17 ዓመት ክንደይ መንእሰይ ትግራዋይ ኣስላማይ ተሰዊኡ እዩ ክነግረካ። እዚ ኩሉ ኣብ ስዑድያ ዝነበረ ኣስላማይ፣ እዚ ኩሉ ኣብ ዓለም ዝነበረ ኣስላማይ ተቓሊሱ እዩ። ንሃገሩ ንዓዱ ደሙ ፍሲሱ፣ ገንዘቡ ከፊሉ፣ ግዜኡ ኣሕሊፉ። ማንም ንሕና ግን ክዝከሩ መዓልቲ ሰሚዕናዮም ኣይንፈልጥን ክነግረካ። ብዘይግድስ ግን ዘከሩና ይዘከሩና ኣይግድሰናን እዩ። ዓድና እዩ፣ ተረዲእካ? ግን ሕጂ መጺኻ እንደገና ከኣ ካልኦት ከምዚ ይዛረቡ ኣለዉ እሞ ኣፍኩም ሒዝኩም ተንበርኪኩም ተቐበልዎ ዝበሃል ዘረባ ግን ናይ ምንቲ ምንታይ እዩ? እንታይ ስለ ዝኾነ እዩ? እንድሕር ናይ ሃይማኖት ጦርነት ክወስድዎ ደልዮም ከዓ ኣግሂዶም ኣፍሊጦም ይዛረቡና። ኩሉ ንመንነቱን ንሃይማኖቱን ንድሕሪት ዝብል ሰብ የለን፣ ወላ ካባና ወላ ስኻትኩም። ኩላህና ብሓደ ንጥፋእ ኢሎም ሓሲቦም ተኮይኖም ከዓ ድላዮም ይግበሩ። እዚ ምንዓቕ ግን ኣክሰፕት ኣይንገብሮን ኢና። እዚኦም ነዚ ጀነራል ዝደገፉ ብጣዕሚ ሕማቓት ሰባት፣ ሕማቓት። ምክንያቱ እቲ ዝበሎ ጌጋ ጥራሕ ኣይኮነን፣ ብጣዕሚ ዓብዪ ጌጋ እዩ። ብጣዕሚ ዓብዪ ጌጋ። ስለዚ እዚኦም ሰባት እዚኦም ሓቅነት ተልይዎም ጥባሕ ጥባሕ እዚ ጥባሕ ጥባሕ ካብ ዝገርመኪ ሓደ ኣብ 1000 ሓደ ከማን ኣብ 10,000 የለን። ካበዮም ኣምፅኦም? ዘየርእዩና ቪድዮ ስእልታት ዘየምፁ ዳ ተዝረኽብዎም ነይሮም። ንሕና ኢንተርቪው ዝረኣናዮም ሰባት ኩሎም ትግርኛ ተዛረብቲ እዮም። ቀዳማይ ነገር ኣነ ድማ ኣይግድሰንን። ጥባሕ ጥባሕ መፂኦም ከዓ ዝቐተልዎ ህዝቢ ትግራይ ድማ ወንጀለኛታት እዮም፣ ክጥየቁ ኣለዎም፣ ክእሰሩ ኣለዎም። ባዕላቶም እንተኾነ ባዕላቶም ምርኮኛታት እንዳበሉ 10 ግዜ ኣነ ሓንቲ ካብቶም ተቃዋሚት እየ። ንምንታይ ምርኮኛ ትሰድሉ ኣለኹም ኢለ ዝዛረብ ዝነበርኩ ባዕላቶም ዝገበርዎ። ተማሪኾም ከይዶም እንደገና መፂኦም እሳቶም ሕጂ ክፍተው ተማሪኾም ዝነበሩ ክመበል ካልኣይ መፂኦም ይቐትልዎ ኣለዉ ህዝቢ ትግራይ። እንታይ እዮም ንዓና ዝብሉና? እንታይ እዮም ዝብሉና ንዓና? ሰነፋት ሰነፋት እዚኦም መሕረቓት በልዮም። ሕጂ መፂኦም ኣስላማዊ ሓይሊ መፂኡ ሃይለ ናይ ዋሃብያ ብርጌድ ኣጥፊናዮ ምብል ሓሳዊ ኮይኑ ሃይለ ኣየናይ ብርጌድ እዩ ዋሃብያ መፂዎ? ሓሳዊ። ባዕሉ ናይ TMH ናይ TMH ጋዜጠኛ ኮይኑ ከምኡ ኢሉ ተዛሪቡ። እሱ ጥራሕ ኣይኮነን፣ እዚ ጀነራል ደጊምዎ። እዚኦም ፈራሓት ሓሰውቲ ሕማቕ ትግራዋይ ሕማቕ እዩ ኩሉ ግዜ። እዚኦም ክርዳዳት እዮም ከምዚ ዝብሉ። እዚኦም ትግርኛ ትግርኛ ከይብሉስ ናበይ ጥባሕ ጥባሕ ኣበይ ዘሎ ጥባሕ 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 ዝበሃል ሲ የለን ዳርጋ። ድማ ትማሊ ንኤርትራውያን ከም ዝትብሎም እወ ፀላእቲ። ኣነ እኮ ኤርትራውያን ተቃወሙ እኮ ኣይዲዮሎጂ ናቶም እዮም። ትግራዋይ ኣይትንዓቁ፣ ትግራዋይ ኣይትፅረፉ ደኣ እምበር ኣነ ከም ህዝቢ እኮ ከም ህዝቢ ከም ማንም ህዝቢ የኽብሮም እየ ክነግረካ። ግን እቶም መብዛሕቲ ፅልኢ ዘለዎም ክቕየሩ ኣለዎም ኢለ ስለ ዝኣምን እየ እምበር ኣነ ምስ ማንም ህዝቢ ፅልኢ የብለይን። ነምሓሩ ይኹኑ ዋላ ነስላም ኤርትራውያን ተቃዊሞዮም። ንምንታይ ዘይትውግዱ ዘረባ እዚ ኢለ ተዛሪበዮም። ሕጂ መፂኦም ንዓይ እንታይ ዓላማ ኣለዋ፣ እንታይ ኣጀንዳ ኣለዎ፣ እንታይ ክህልወኒ፣ እንታይ ክህልወኒ ዓላማ? ኣነ እንድሕር ዓላማ ገይረ ድማ ክነግረካ ብዕሊ እየ ክቃለሰኩም። ብዕሊ ወፂኤ ጅሃድ ኣድልይዎ እንድሕር ኮይኑ ከማን ኣነ ከም ሱዓድ ንጅሃድ ንላዕሊ ኢለ እንድሕር ክትስእ ኮይነ ጅሃድ ማለት ቃልሲ ማለት እዩ። ክቃለሰኩም እየ፣ ክዋጋኣኩም እየ። እንድሕር ከምኡ ኮይኑማ ብሃይማኖት መፂኹም ህዝቢ ክተጥፍእዎ እንድሕር ሓሳብ ኣለኩም ኣይቅበሎን እየ። ኣነ ናይ ባዕለይ ነብሰይ እየ ዝውንን፣ ናይ ካልእ ሰብ ድላይ ይግበር። ሓቅነት የብሎምን እዚኦም እምበር፣ ሓቅነት የብሎምን እምበር። እዚ ሲ ዓለም ሙሉእ ዝረኣዮ ነገር ሲ ናበይ እዮም? ኣስላም ዶ ገለ ኣስላም እዮም ፈትዮም ፀሊኦም ኣስላም እዮም ንዓና ደገፍትና። ሱዳን እዮም ደገፍትና ንዓና ፈትዮም ፀሊኦም። ኣምሓሩን ኤርትራውያንን እሞ ከዓ እቶም ቀንዲ እቶም ትግርኛ ተዛረብቲ። ኣነ ትግርኛ እንዴ ኣዝማድ እውን እኮ ኣለውኒ። ኣብ ኤርትራ ጥዑያት ሰባት ኣለዉ ዶ? እወ። ክንደይ? ክልተ ድዮም ሰለስተ? ኣብ ኣምሓሩ ከምኡ ጥዑያት ኣለዉ ዶ? እወ፣ ክልተ ድዮም ሰለስተ? ነዞም ክልተ ድዮም ሰለስተ ኢልና ኣይገበሩን ኣይኣበሉን ክንብል ኣይንኽእልን ኢና። እዚኦም ትግርኛ ዝበሃሉ ቀንዲ ፀላእቲ ናይ ትግራዋይ ትግርኛ ኮይኖም ቀንዲ ፀላእቲ ናይ ተጋሩ። እቲ ዝገርመካ እምበረ እቲ ዝገርመካ እንታይ ኢሉ መስለካ? እንታይ ኢሉ ኣብታ ቪድዮ እኮ ኣላ ናይ ኤርትራ ተጋሩ ምስ ኣፅነቱስ ናባና ከፅንቱ መፂኦም። እንታይ ዓይነት ሓሶት ታሪክ እዩ ዝዛረብ ዘሎ ሰብኣይ እዚ? እንታይ ዓይነት ሓሶት ካበይ ኣምፅእዎ? ሕማቅ ጀነራል፣ ሕማቅ ጀነራል። ኣነ ሕማቅ ክብል ክንዲ ትተቃለሱ ኣይተቃለስኩን እንዲ ሕማቅ ክብል ኣይግባኣንን እንዲ ግን እዚ ዝበሎ መን ንመን ከም ዘፅነተ ደናቁር ድዮም ገይሮምና ምስለካ? ኣይንፈልጥን ታሪክ ድዩ መሲልዎም ዋላ እንታይ መሲልዎም እዩ? መን ንመን ይኩዕሽዎ? እቶም ዝምልሱ ዘለዉ ኣነ ከዓ ካብቲ ንሱ ዝተጋገዮ እዞም ዝምልሱ ዘለዉ ዘሕርቁ ብጣዕሚ ሕማቃት ሰባት ወይ ከዓ እቲ ደም ናይ ትግራዋይ ኣይኮነን። እንታይ ድመስለካ ኣብ ኩነታት እዩ ዝፍለጥ። እዚ እኮ እዚ ከምኡ ኢሉ ንሱ ምዝራቡ እኮ ዝገርመካ እቲ ጠቕሙ እኮ ርኢናዮ። እንታይ ዓይነት ኣተሓሳስባ ከም ዘለዎም እዞም ህዝቢ እዚኦም፣ እዞም ናህና ህዝቢ፣ እዞም ሕጂ ከምኡ ኢሎም ሓሲቦም ዘለዉ ተጋሩ ዝሓስቡ ዘለዉ ኩሎም ዘይኮኑ ክንደይ ቁም ነገረኛታት ተዛሪቦም እዮም፣ ተቃዊሞም እዮም፣ ፅሒፎም እዮም። ግን ቶም መብዛሕቶም ብሕልፊ ቶም ኣክቲቪስት ተባሂሎም ወፂኦም ክውንጅሉ ዝፍትኑ ዘለዉ ኣነ ኣስላመይቲ ስለ ዝኾንኩ መብተይ እስላመይቲ ክኸውን ኣነ መብተይ ኣስላመይቲ ክኸውን ካልኣይ ሃይማኖት ክኣምን ወላ እምኒ ንእመን ኣይግድሰኩምን እዩ። ከምቲ ማዕተብ ጌርኩም ትኸዱ ንስኻትኩም ኣነ እውን መብተይ እስልምና ኣሚነ ክኸይድ ማንም ንዓይ ዝሕድገኒ የለን። ካባኺ ንላዕሊ ዝሓረርና ክርስትያን ኮይና ዘሕረሩና ኣለዉ። ምክንያቱ ሓሰውቲ ስለ ዝኾኑ ከምዚ ዓይነት ኣዘራርባ ብጣዕሚ ነቲ ብምሉኡ ዝሳቐ ዘሎ ህዝቢ ትግራይ ብጣዕሚ መሊሱ ኣብ ስቅያት ዘእቱ ኣብ መሊሱ ኣብ ሓደ ደዊሉ እንታይ ኢሉ ንመስለካ? ናይ ትግራይ ኣስላም መን ተንኪፍኩም? መን ተንኪፍኩም? እንታይ ክትንክፉና? እንታይ ምስ በለ? እንታይ ምስ በለ ክትንከፍ? ወሪድዎ እንታይ ባህላይ እስኪ ንገረኒ። ኣይገርመክን? ኣነ ስለ ዝበልኩ እኳ ኢኹም ትንክፉኒ ዘለኹም፣ ስለ ተዛረብኩ እኳ ኢኹም ትንክፉኒ ዘለኹም። ስለዚ ዓጀበኩም። ምክንያቱ መን እያ እዚኣ ትግራዊት እስላመይቲ መፅያ ክትዛረብ? ልክዕ ከምቶም ኤርትራውያን ቅድሚ ሕጂ ከመይ ገይራ እዚኣ መፅያ ዓጋመ ብዛዕባና መፅያ ትነቕፈና ዝበሉ፣ እስኻትኩም ከዓ ኤግዛክት ከምኡ ኢኹም። ኣሃዳውያን፣ ሓንቲ ዓይነት ኣተሓሳስባ ዘለኩም። ኣነ ከዓ ንኣይዲዮሎጂ እየ ዝቃለስ እምበር ንደቂ ሰባት ኣይኮንኩን ዝቃለስ። ማንም ሰብ ኣይዲዮሎጂኡ ዝቀየረ ኣብዚ ርእሰይ ሰቂለ እየ ይኸይድ። ሰብ ዘኽበረ የኽብሮ፣ ሕማቕ ዘይተዛረበ የኽብሮ። እንቋዕ ኣይሓለፈት ከማን ናይዚ ሰብኣይ እንቋዕ ኣምጻእኺ። ኢሳያስን ፊልጶስን ኣስላም ድዮም? እሶም ድዮም ቀንዲ ሓረድቲ? ናበይ ድሕር ድሕር ናበይ ናበይ እዮም ዘብሉ? እንቋዕ ኣምጻእኺያ። ልክዕ ልክዖም ከምዚኦም ሕማቓት ሰባት ልክዕ ልክዖም ክትብዮም ኣለኪ። ገና ክትቃለስ ኣለኪ ነዚኦም ቀንዲ ከማን። ንሶም ምስ ጸረዩ እዮም ጸላእቲ ከማን ዝጸርዩ። እዚኦም ከይጸረዩ ኣብ ውሽጢ ዘለዉ እቶም ጸላእቲ ኣይጸርዩን እዮም ካብ ዝገርመኪ። እዚኦም ሕማቓት ሕማቓት ናይ መወዳእታ ሕማቓት ሰባት እዮም። ጽባሕ ደሓን ጸገም የብሉን። መወዳእታ ሕማቕ ዘረባ እዩ። ናይ መወዳእታ ናይ ሰነፍ ዘረባ። ጽባሕ ጽባሕ ወሪድዎ ሓደ ኣብ 10,000 የለን። ኣነ ፈልጦ እየ ጽቡቅ እየ። ያ ጸገም የብሉን። ዝኾነ ኮይኑ ብጣዕሚ እየ ዘመስግን። ክቡር ሓወይ፣ እታ ሰዓት ኣኺላትኒ ክንቀሳቐስ እየ። የቐንየለይ። እሺ። ደሓነ ደሓነ። ኖ ኖ፣ ናይ ግድን እዩ። ምክንያቱ ሰብ እኮ ሓፂን ኣይኮነን፣ ሓፂን ኣይኮነን። ሰብ ማለት ደምን ስጋን ለቢሱ ዝኸይድ ሰብ እዩ። እንዲኦም ብጣዕሚ ስምዒተይ ተቋፃፂረ ከማን ኣነ በቲ ንሳቶም ዝገብርዎን ዝብልዎን ዘለዉ። ግን ንዓይ ኣየንበርክኹንን እዮም። ማንም ኣየንበርክኸንን እዩ። ዘንበርክኸኒ ኣይመፀን ስጋብ ሕጂ ኣይመፅን እዩ። ዘንበርክኸኒ የለን። ኣነ ንፈጣሪ ጥራይ እየ ዝንብርከኽ። ኣረጋዊ በርሀ እወ። እሳቶም ደኣኒ ብሃይማኖቶም ዘይፅውዑ፣ ኣስላማይ ክኸውን ከሎ ጥራይ ብሃይማኖቱ ከቕምጥዎ፣ ተሮሪስት ክገብርዎ፣ ኣክራሪ ክገብርዎ፣ ገለ ክገብርዎ። እዚ ኣረጊት ፀወታ ዓለም ሙሉእ ዝፈለጦስ ሓሊፍዎስ ናብ ካልእ በፂሑስ ሕጂ እንደገና ከዓ ኣባና መይስካ እንደገና ክድገም ኣይንፈቅድን ኢና። ኣሰውቲ በልዮም፣ ጴንጤኦም በልዮም፣ ኦርቶዶክሶም በልዮም፣ ንሶም እዮም ኲናት ዝእውጁ ዘለዉ። ናይ ሃይማኖት ጉዳይ ኣይኮነን። ሓሰውቲ በልዮም፣ ኔው በል። ያ ፅቡቅ ትምህርቲ እዩ፣ ፅቡቅ ትምህርቲ እዩ። ብጣዕሚ እየ ዘመስግን ያሬድ፣ ብጣዕሚ እየ ዘመስግን። እሺ የቐንየለይ። እሺ እሺ እሺ። በቃ እኹል እዩ። ዝኾነ ኮይኑ ኣነ ካልኣይ ክዛረበሉ እውን ኣይሓሰብኩን ነይረ። ምክንያቱ እኹል ተዛሪብናሉ ኢና። እወ ትድውሉ ኣለኹም ግን ክወፅእ ኣለኒ፣ ክኸይድ ኣለኒ ሕጂ። ሰዓት ኣኺሉኒ እዩ። ሕጂ እውን ፍለጡ፣ ካልእ ነጥብታት ተመፂኡ እውን ሱቕ ዝብል ከይመስለኩም። ቅድሚ ሕጂ እውን ኣነ ከምኡ ኢለ እየ። ኣብዚ ናይ ሓለፈ ቅድሚ ሕጂ ዝነበረ ክቃወም ከለኹ፣ ጴንጤ ይቀተሉ ክበሃል ከሎ ኣነ ወፂአ ክዛረብ ከለኹ፣ ወላ ካልእ ዘረባ ተዛሪብኩም እውን ኣይገድፈኩምን እየ ይብል ነይረ። ሕጂ እውን ዘይከውን ዘረባ ተሰሚዐ፣ ወላ እንሻላህ ንጉስ ይኹን፣ እንኳን ዶ ጀነራል፣ ወላ ንጉስ ተተዛረበ እውን መሰለ እዩ። ወፂአ ክዛረብ ክቃወም ዝኽልክለኒ ሰብ የለን። ኣብ ዓዲ ዲሞክራሲ፣ ኣብ ዓዲ ነፃነት ስጋብ ዝሃለኹ እምበር ኣብቲ ዓዲ ተዝህሉ ነይረማ ሓኒቕኩም ምቐተልኩምኒ ነይርኩም። በዚ ሕጂ እቲ ዝረኣኹኹም ሰብ ብኸምኡ እዩ ዝጠፍእ። ንመንነቱን ንሕጂ ትግራዋይ ኮይኑ ትርእይዎም ዘለኹም ዝጭፍልቕዎም ዝቐትልዎም ዘለዉ ከምኡ ማለት እዩ። ብሃይማኖት ኣረኣእያ ዘለኩም ሕማቕ እውን ኢስላሞፎቢ ዘለኩም ናይ እስልምና ፅልኢት ዘለኩም ሰባት ውልቀ ሰባት ድማ ኣተሓሳስባኹም እንታይ ከም ትሰርሑ ከም ዘለኹም እንታይ ዓላማ ከም ዘለኩም ንፈልጥ ኢና። ኣነ ብወገነይ ይፈልጥ እየ። ንሃገረይ ግን ማንም ሰብ ማንም ሰብ ካብቲ ሃገረይ ክውንነኒ ይክእልን እዩ፣ ካብቲ ቃልሲ ሃገረይ ክውንነኒ ይክእልን። ምክንያቱ ተዓዲመ ኣይኮንኩን ኣነ ንህዝቢ ትግራይ ክቃለሰሉ ተሲኤ። ገንዘብ ክንከፍለኪ ኢና ንዒ ተቃለሲ ዝበለኒ የብለይ፣ ንኸምኡ ዓይነት ስለ ዘይቃለስ። ስለዚ ኣነ ንመንነተይን ንሃይማኖተይን ንኽብረይን ክቃለስ እየ ስጋብ መጠረሽታ፣ ስጋብ ኣብ ህይወት ዘለኹ ክቃለስ እየ። ማንም ይኹን ማንም ይኹን ብእስላማዊ ሓይሊ ይምፃእ፣ ብክርስትያን ሓይሊ ይምፃእ፣ ብካልእ ሓይሊ ይምፃእ፣ ኣነ ንፅቡቕ ዘይኮነ ተቃዋሚት እየ። ንስኻትኩም ግን መጨረሻ ከምዚ ዝብልዎ በቲ ኾነ በቲ ኾነ ኣስላማይ ተኾይኑ ንከም ኣስላማይ ክተሸማቕቕዎ ክተሰክፍዎ ኢኹም ትፅዕሩ ማለት ኢኹም። ኣብ ምርጫ ክትእትውዎ ኣይፍቀደኩምን እዩ። ምክንያቱ ንስኻትኩም ናትኩም ምርጫ ጌርኩም እቲ ናትኩም ኖርም ዝበሃል ኣብ ትግራይ ሲ ኖርም ሲ ኦርቶዶክስ ክርስትያን ኣተሓሳሳባዊ ክኸውን ኢልኩም ተቕምጡ ሰባት ኢኹም። ኖ፣ ኣስላማይ ኣሎ ካልእ ኣሎ፣ ልክዕ ኩሉ በብናቱ ኖርም እዩ ክኸይድ ዝፍቀዶ። 95 ካብ ሚእቲ ክርስትያን ኦርቶዶክስ እዩ፣ ፋይን ይኹን፣ ፀገም የብለይ። 5 ፐርሰንት ይኹን ኣስላማይ ወላ 1 ፐርሰንት ይኹን ክኽበር ኣለዎ፣ ክኽበር ኣለዎ። መንነቱ ክኽበረሉ ኣለዎ፣ ሃይማኖቱ ክኽበረሉ ኣለዎ። እንድሕር ዘይኽበረሉ ኮይኑ ከዓ እቲ መንግስቲ ይኹን እቲ ህዝቢ ግን የፍልጦ ካብ መጀመርታ። ድሕሪኡ ናይ ባዕሉ መፍትሒ ይፅዕር ማለት እዩ። እንተዘየለ ግን ሕጂ ጋና ስርዓት ትገብርዎ ዘለኹም ንመጻኢ ትግራይ ከማነይሲ እስላማዊ ሓይሊ ዝጸልእ ቆልዑት ኢኹም ተዕብዩ ዘለኹም ብሕጅኡ። ንሕና እኮ ቆልዑት መጺኦም ኢንተርቪው ንሪኦም ዘለና እኮ መስቀል ኣብ ክሳዶም ገይሮም ማዕተብ ገይሮም እዮም ዝመጹ ዘለዉ ሃይማኖቶም ስለ ዝኾነ። ብመንነቶም ወፂኦም ብሃይማኖቶምን ብትግራውነቶም ወፂኦም ድዮም ዝዛረቡ ዘለዉ? ንዕኦም ደኣ ናይ ክርስትያን ደልኩሞም ኢኹም። ናይ ብሓቂ ናይ ብሓቂ ንዕቐት ኣለኩም፣ ናይ ብሓቂ ንዕቐት ኣለኩም ኣብ ሰብ። እዚ ክቕየር ዘለዎ እዩ። ኣብ ብዙሕ ሰብ ኣይኮነን፣ ተስፋ ይገብር ኣብ ብዙሕ ሰብ ኣይኮነን፣ ግን ወፂኹም ትቃወሙ ዘለኹም ናይ ዓለም ለኸ ኤክስ ዝገበርኩሞ መሰል እዩ። ትግራዋይ ዓለም ለኸ ኢሉ ማሕበር ከፊቱ ክነጥፍ፣ ብሃይማኖቱ ክነጥፍ፣ ብንዑ ዝመስሎ ክነጥፍ፣ ብናሃቱ ጉዳይ ንዑ ክነጥፍ መብቲ እዩ። ናይ ሲኖዶስ ናይ ክርስትያን ተጋሩ ተኸፊቱ እዩ። ንዑ ንምንታይ ኢልኩም ኣይተቃወምኩምን? መን ኢኹም ንስኻትኩም? ንሕና ደጊፍናዮ ንዑ ከማን ክኸውን ብጣዕሚ ደስ ኢሉና። ትግራዋይ ናይ ባዕሉ ሲኖዶስ ከፊቱ ካብ ናይ ማሕበር ቅዱሳን ክለቅቕ። ንስኻትኩም ግን ማሕበረ ዓለም ለኸ ሙስሊም ተጋሩ ተኸፊቱ ማሕበር ኢልኩም ኤክስ ትገብሩ ሰባት ኢኹም። ኣሃዳውያን ዲክታቶራውያን ኢኹም ንስኻትኩም። ስለዚ ኣነ ከዓ ኣይቅበለኩምን እየ። የቕንየለይ፣ ብጣዕሚ እየ ዘመስግን። ቃልስና ክቕፅል እዩ፣ ቃልሰይ ክቕፅል እዩ። ዝኽተለኒ ክኽተለኒ እዩ፣ ዘይክተለኒ ናሃቱ ምርጫ እዩ። ኣነ ማንም ኣገዲደ ኣይኮንኩን ንዓ ትኸተለኒ ዝብል ኣይኮንኩን። እዚ ናይ ኣይዲዮሎጂ እዩ ሰብ ክቃለስ ዘለዎ እምበረይ ንወዲ ሰብ ብመብቱን ብሃይማኖቱን ብክብሩን ክትንከፍ የብሉን። ማንም ማንም ይኹን ሰብ ከተሓት የብሉን። እስኹም እኮ ኢኹም ኢትዮጵያ ንበዓል ጋምቤላ ይኹኑ ንበዓል ካልኦት ብሔር ብሔረሰብ ኢልኩም ኣኽቢርኩም ትኸዱ ዝነበርኩም ተጋሩ ኢኹም። እንታይ የምፅኦ ሕጂ ካልእ ሓሳብ ዝቕየር ዘሎ? እንታይ የምፅኦ? እንታይ የምፅኦ ናብ ሃይማኖት ይመፅእ ኣሎ? ጋምቤላ፣ ደቂ ጋምቤላ መፂኦም እኮ ይዋግኡና ኣለዉ። ትማሊ እዞም እንታይ ሽሙ ኢሎም ዝፅረፉ ዝነበሩ፣ ኣይትእተው እንዶ ኣብዚ ዘየድልየኩም ሰባት ኣይትእተው፣ ኣይትእተው፣ ሽግር የብሉን። ስለዚ ኩሉ ብሔረሰባት ክኽበር ኣለዎ ብብሔሩ። ማንም ብብሔሩ ክትንከፍ የብሉን። ልክዕ ከምቲ ንሕና ተጋሩ ተባሂልና ንቃወም ዘለና፣ ካልእ እውን ብብሔርነቱ ክነናእሶ ኣይፍቀደናን እዩ። መን ኮይንና ንሕና? ንሕና ዝሰልጠና ካብ ካልኦት ዝሰልጠና ኢሉ ተዛሪቡ። እንታይ እቲ ስልጣነ ናሃቱ? እንታይ እዩ ካብ ካልኦት ፍልጥ ፍልይ ዝበለ ስልጣነ እዩ ኣርእዩና ጀነራል ተኽለ ብርሃን? እንታይ እዩ ናሃቱ ስልጣነ? ሰብ ስለ ዘናኣሰ፣ ሃይማኖት ስለ ዘናኣሰ ናይ እንዳማቱ፣ እዚ ስልጣነ ኣይኮነን። እዚ ንዓይ ስልጣነ ኢለ ኣይቆፅሮን እየ። ስለዚ የቕንየለይ፣ ብጣዕሚ እየ ዘመስግን። ዲስካስ ምግባር ፅቡቕ እዩ፣ ኣይፅላእን እዩ። እዞም ዝዝንጥሉ ግን ኣነ ንዓቶም መልሲ የብለይን። ምክንያቱ እቲ ናሃቶም ደረጃ እዮም ወፂኦም ዝዛረቡ ዘለዉ። ኣነ ግን ስጋብ ሕጂ ንኩሉ ብክብረት እየ ዝቐርቦ። ንኩሉ ብሕማቕ ዘረባ ኣይዛረብን እየ። እቲ ኣይዲዮሎጂ እቲ ሓሳበይ ናተይ ይዛረባ እየ። ንኩሉ ሰብ ዘኽብር ሰብ እየ። ማንም ሰብ ክትንከፍ ኣይደልን። ብማንም ነገር፣ ብማንነቱን ብዝኾነ ይኹን ነገር ክኽበር ኣለዎ ኢለ ዝኣምን እየ። ንዓይ ልክዕ ከምቲ ካልእ ክኽበር ዝደሊ ከዓ ናተይ ከዓ ክኽበረለይ ስለ ዝደሊ፣ መፂኡ ንዓይ ዝተንከፈኒ ድማ ኣይገድፎን እየ። ኦኬ፣ የቐንየለይ፣ ብጣዕሚ እየ ዘመስግን። آخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.